أرسط زينام راديو إثيوبيا مبل 9 عامت مجمار فنوؤو ملكيتو ونافص مسراح عدمات هاجايشن سراحتنياتات تتكال نابزر خبلو لومي كلتا مسكرم كلتا شحن عصر شمونتنام تمرت أخبيرو كلنا بيات تمرتي كاب قصالي سنو يجمرن كيدي ممهار مستمهار كمز جمرا منستر تمرتي أفليتو وصاي كيدان تمرت سراوي سمين أتلانتيك نيتو روسيا دو بولند حسايا مبالو سعيبو سراويتو كمز التناخرة تقليسو أبسفلالي كورنعات عالم كوينكم فنونا مكتتال تركبو كبرات قتاتلتي عزوز سلامتنا دي سابا كابز مدبرو ستوديو اي تقبلو نلومي علتا عربي كلتا مسكرم كلتا شحن عصر شمونتنا متمرت مش الساعات حدا نباخم زحرنا يوم عد زينا اي تقرنيا حيزنا لكم قريبنا لنا مزيناتات جيتاتشو علوم مساخم كسنحي سنة مكتال نكوخنا لكم تمنيتنا عيو فلما حصرت زيناتات كلنا بيات تمرتي كاب قصالي سنو يجمرن كيدي ممهار مستمهار كجمرا مخانن منستير تمرتي أفليتو تي منستير كلنا بيات تمرتي كاب علت حامش تمسكرم كلتا شحن عصر شمونتنا متمرت جميرن كيدي ممهار مستمهار كجمرا ينيلو نمهار مستمهار ادلا يزخونون اوتتات حاوسو استفلاليو مدلات كمز تخايدون تي منستير قليصو ابز حلف عامت اب مادي تمرتي كاب مادي تمرتي وصا زخون تمهارو حاوسو عدميوم تمرتي زبصحو ህፃናትን ተማሃሮን ናብ አብያተ ትምህርቲ ንክመጹ ወለዲ መምህራንን መዳርክቲ አካላትን ሓላፍነቶም ንክዋጹ ጻውዒት መቅራቡ ዝዝከር እዩ ካብ 2018 ዓመተ ምህረት ጀሚሩ ኣብ ኩለን ክልላትን ምምሕዳር ከተማታትን ዝርከብ ተማሃራይ ተንቀሳቃሲ ስልኪ ታብሌትን ኣብ ትምህርቲ ጽዕንቶ ዝሕድር ዝኾነ ይኹን ኤሌክትሮኒክስ ሒዝካ ምምጻእ ተኸልኪሉ እዩ ኢሉ ሚኒስቴር ካብ ሓደ ነሓሰ ጀሚሩ ኣብ መላእ ሃገር ምዝገባን ካልኦት ተግባራትን ክካየዱ ምጽንሖም ዝዝከር እዩ مززهم عبي قدب حداثة إثيوبيا كاب إيكونومياوي عبيت بززلله حقرات اتي زوبان متأثارون عبي عقمي زلو كمزخونة مكتل أمباسادر جرمن أب إثيوبيا فرديناند فون فاهي قليسام إثيوبيا نكتا انفستمنت وصاي متشو تهاجر كمزخونة تون حابيرام عبي قدب حداثة إثيوبيا 4 باقومين كلتش 11 شعاتنا متمرت بقدما منستر أبي أحمد ممراقو زي فلتيوم أمباسادر جرمن أبي إثيوبيا فرديناند فون فاهي أمززام عبي قدب حداثة ملكيتوم نيزيا كمز بلوم عبي قدب حداثة ني إثيوبيا طرح زي كونست زوبان كالو تهاجراتن تربح تزقبر سلازوخنا متأسسار زي تناخريو عبي قدب حداثة إثيوبيا عقمي مفلفال لعول حيل إلكتريك كمزوخنا بمحبار قربابتي هاجرات يكون كابو بتوساخي ملكعو بمتحببار انت سريحهم تربحنتهم معباي كم زكالون تزاريبام كين إثيوبيا أب راشا كتما سينت بيترسبرغ فلاماي مدرخ قريبهم كين إثيوبيا بسرات براخي إثيوبيا مدرخ باهلن طببن أب راشا كتما سينت بيترسبرغ فلاماي مدرخ قريبهم أبتي مدرخ مريت موزيكان بحلو أكدادنان بهرسباتن زبتاتن إثيوبيا تخايدوم نبرتي كتما سينت بيترسبرغ بتزقرب مريت بزعبا إثيوبيا بحلن موزيكان مردوم قليصام إثيوبيا أب مدرخات عالم بتببناي مقلاص لوخ استحنقت أكين إثيوبيا قدم حزياب تشاينا مريتو مقرابو زكريو
مكتتال ما دزينا يتبي تقرنياكم تركبوا كورات تقتاتل تمارسكم سلت كتاتلون أنا مسكنكم حزود مستانات الحب زرزرنا بزحرنا يوم زيناتات كنسجرينا راديو إثيوبيا مبل 9 عامات مجمار فنو ملكيتو ونافس مسرح عدمات هاجايشن سراحتنياتات تكالن أبستر قبلو لومي كلتا مسكرم كلتا شحن عصر شمونتنا متمرة تخبيرهم نصب باي مولات مولو برهان قرماي የኢትዮጵያ ሬዲዮ ነው። ኢትዮጵያ ከማገር ምስፈነው ሬዲዮ ዝተፋለጠ ቴክኖሎጂ ሬዲዮ ኣብ ዓለም ውስን ኣብ ዝነበረሉ ማለቱን ኣብ ዝተወሰኑ ሃገራት ጥራይ ኣብ ዝነበረሉ እዋን እዩ። ሬዲዮ ኢትዮጵያን ኢትዮጵያ ኮነን አፍሪካ ፈላማይ ሬዲዮ ኮይኑ ኣብ ማሕበራውን ቁጠባውን ጉዳይ ዕቤት ንክህሉና ሰርሐ በምጻእ ሎሚ 2 መስከረም 9 ዓመታት ኣቆፂሩ እዩ። ኣብቲ ዓመታት ጻንሒት ፈነውን ዕቤት ኢትዮጵያን ናጽነት ኣፍሪካ ዝለዓለ እጃም ከም ዝነበሩ ላዕሎት ኣመራርሓታት ኮርፖሬሽን ብሮድካስት ኢትዮጵያ ይሕብሩ። ዋና ስራሕ ፈጻሚ ኮርፖሬሽን ብሮድካስት ኢትዮጵያ ኣይተ ቢናም ኢሮብውን ሬዲዮ ኢትዮጵያ ኣብ መንጎ ኢትዮጵያን ጥንኩር ምትእስሳር ከም ዝፈጠረን ብዛዕባ ዓለም ለኸ ኩነታት ግንዛበ ንክህልዎም ዝገበረ ጣብያ ምዃኑ ይሕብሩ። ብቸኛው የመረጃ ምንጭ የነበረ ጣብያ ነው። ለኢትዮጵያውያን ደግሞ በብዙ መልኩ ብሕታው ፍልፍል መረዳእታ ዝነበረ ጣብያ እዩ። ኢትዮጵያ ድማ በብዙሕ መዳይ በዓል ውዕለታ ምባል ይከኣል። መረዳእታ ዓለም ንህዝቢ ኣብ ምቕራብ ሬድዮ ኢትዮጵያ ዝለዓለ ብጽሒት ኣለዎ። ኣብ ፕሮግራም መዘናግዒ ኣብ ኪነ ጥበብ ዝነበሩ ሰራሕተኛታት እውን ኣብ ውልቃዊ ስራሕቶም ተፈላጥነት ንክረኽቡ ዕድል ዝሃበ ጣብያ ብዛዕባ ናጽነት ኣፍሪካን ቃልሲ ኣፍሪካ ንሰማዕቲ ዘቕረበ ጣብያ ሬድዮ ከም ዝኾነ ድማ ሓላፊ ማእኸል ስልጠናን ትምህርቲ ኣይተ ሙኽታር ሁሴን ይሕብሩ። በርካታ የአፍሪካ ሀገራት ነጻ ሲወጡ ለትግላች ብርክት ዝበሉ ሃገራት አፍሪካ ካብ ባዕዳው መግዛእት ተናጊፎም ናጻ ንክኾኑ ድምፂ ቃልሶም ኮይኑ ግልጋሎት ዝሃበ ጣብያ እዩ። እንደቦ አፍሪካ ሞዛምቢክ ሓዊሱ ብርክት ንዝበሉ ሃገራት ግልጋሎት ሬድዮ ኢትዮጵያ ድምፂ እናኾነ መጽኡ እዩ። ሬድዮ ኢትዮጵያ ኣብ ሳርዓውትን ሕዙን ዘሎ ሬድዮታት ፍልጠት ዘካፈለ ሬድዮ ምዃኑ ድማ ሓላፊ ቤት ጽሕፈት ስራሕ ፈጻሚ ኣይተ ሞላሊ መለሰ ይገልጹ። እኔ የምለው ኢትዮጵያ ሬድዮ ሀገርን ይሰራ ነው። አሁን አሉ ሬድዮ ኢትዮጵያ ሃገር ዝሃነጸ ጣብያ እዩ። ሕዝን ዘሎ ሬድዮታት ብምሉኦም እናሃነጾም ዝመጸ ሬድዮ እዩ። መበሰር ዓወት እውን እዩ። ሬድዮ ኢትዮጵያ ብዝተፈላለዩ ቋንቋታት መረዳእታ ብምሃብ ንሉዓላውነት ሃገር እናሰርሐ ዝመጸ ሬድዮ ምዃኑ ዝሓበሩ ድማ ኣብ ኮርፖሬሽን ብሮድካስት ኢትዮጵያ ሓላፊ ዘፈር ዜናን እዋናውን ናይተ ሰይድ ሙሄ እዮም። የኢትዮጵያ ሬድዮ ትናንትም ዛሬም ሬድዮ ኢትዮጵያ ትማሊ ሎምን ንጽባሕን ንቅድሚትን እውን ዓበይቲ መረዳእታታት ብምሃብ ዝለዓለ እጃም ዘለዎ ጣብያ እዩ። ኣብ ቀጻሉ እውን ልዕልዚ ቁልጡፍ መረዳእታ ወሃብ ጣብያ ኮይኑ ከም ዘገልግልን በዓል ዋና እዚ ታሪክ ብምዃንና ፍሉይ ስምዒት ዘለዎ እዩ። بمرداتا نخلو محبرسب እናት ተኣሳሰረ ጸንሐ ሬድዮ ኢትዮጵያ ኣብ ቀጻሉ እውን ኣብ ሃገራዊ ሓድነትን ህብረ ብሄራውነት ጠመተ ገይሩ ከም ዝሰርሕ ዋና ስራሕ ፈጻሚ ኣይተ ቢናም ኢሮ ገሊጾም እዮም። የእድገት ተኮር ስራዎቻችን ላይ ገዢ ትርክትን በአብሮ ከፍ ብሎ መቆምን ኣብ ስራሕትታት ዕቤት ኣተኣኻኻቢ ተረኽ ኣብ ምፍጣር ሬድዮ ቁልፍ መሳርሒና እዩ። ኣብ ጉዳይ እዚ ጠመተ ይብና ኢና ንሰርሕ ሃገር እንትህነጽ ምርዳእ ዝህሉ ሓደ ዕላማ ዘለዎ ህዝቢ እንትህሉ እዩ። ሬድዮ ኢትዮጵያ ዘመን ዘፍርዮም ቴክኖሎጂታት ተጠቂሙ ተበጻሒነቱ እናስፋሐ ይርከብ። ባህሊ ዲሞክራሲ ንምዕባልን ጠለብ ማሕበረሰብ ንምምላእን ዝረብሕ ጥምረት ፖለቲካዊ ውዳበታት ብጠመተ ክነጥፍ ከም ዝግባእ ተገሊጹ። ብሄራዊ ረብሓ ብተሳትፎ ህዝቢ መሰረት ዝሕዝ ብምዃኑ ኣብ ምዕባል ንቕሓት ህዝቢ ገዛኢ ፓርቲ ይኹን ተናሓናሕቲ ውድባት ሓላፍነቶም ብግቡእ ክዋጽኡ ከም ዝግባእ እውን ተሓቢሩ። ጥምረት ፖለቲካዊ ውዳበታት ምህላው መረጻ ስዒቡ ንዘጓንፍ ዘይግቡእ ፍጻመታት ኣብ ምቁጻር ረብሓ ከም ዘለዎ እውን ተገሊጹ። ምራሰላም መረሳ ስለ ፖለቲካው ክስቢ ውዳበታት አርሒቆም ዘይጥመቱ ውሳነታት ዓሊቦም ሃገር ዋጋ ዘኽፍሉ ተጓንፎታት ከጓንፉ ዝተረኣየሉ አጋጣምታት ሃገርና ብዙሓት እዮም። ነዚ ፖለቲካው ህልክን ሃልክን ተናሕናሕቲ ፖለቲካው ውዳበታት ይኹኑ ሃገር ዝመርሕ ውዳበ ፖለቲካ ክፍጽምዎ ዝተረኣየ መሪር ሓቂ ሃገርና እዩ። ኣቦ መንበር ትግራይ ዲሞክራሲያዊ ፓርቲ ዶክተር አረጋው በርሀ ዝኣመሰለ ጸገም መሰረት ከይህልዎ ተሳትፎ ህዝቢ ወሳነ ግደ ከም ዘለዎ የብራሩ። ህዝብ ሲሳተፍ ነው ዲሞክራሲ ተረጋገጠ የሚባለው። ተሳትፎ ህዝቢ እንትህሉ ተሎ እዩ ዲሞክራሲ ተረጋጊጹ ምዕባለ ዝከኣል እምበር ውዳበታት ብጽዑንተ ይኹን ብረብሓ ጠቢርካን ብዝተፈላለዩ ብልሓታት ባይታት ሒዞም ዝገብርዎ ምንቅስቓስ ረብሓ የብሉን። ቅድሚ ሕዚ እውን ኣይረብሓን። ተሳትፎ ህዝቢ እንተልዩ ግና ረብሕኡ እንታይ ምዃኑ ስለ ዘንጽር ዝረብሖ ሃገራዊ ፖሊሲ ንምሕራይ ዕድል ይረከብ። 2018 ዓመተ ምህረት ነዚ ዕድል ክኸፍት ይኽእል ኢለ ይኣመን።
2018 ዓመተ ምህረት ዝሳለጥ ሃገራዊ መረጻ ዝወልዶ ንሕንሕ ብሄራዊ ረብሓ ናብ ሓደጋ ከይሳጥሕ ውዳበታት ፖለቲካ ተቀራሪቦም ክላዘቡ ዕድል ምፍጣሩ ከባቢ ኣየር ፖለቲካ ሃገርና ውሕስ ክኾን ብምግባር መዳይ ረብሓ ከም ዘለዎ ይእመን እዚ መሰረት ብምግባር ዝተፈጥረ ጥምረት ንቅድሚት ንምስጓም መሰረት ምዃኑ ዝገልጹ ዶክተር አረጋው በርሀ ምሩጽ ሐሳብ ገዛ ክኾን ዕድል ከም ዘመቻቹ ይገልጹ ይሄ ሂደት ከቀጠለ እርግጠኛ ነኝ እዚ ኸይዲ ቀጻልነት እንተልይዎ ርግጸኛዬ ኢትዮጵያ በሳል ዝኾነ ሓሳባት ዝመርሕዋ ሃገር ክትከውን እያ ካብ ጠለብ ኣካይዳ ውልቀ ሰባትን ውዳበታትን ሓራ ክትኮን እያ በዚ ድማ ልዕልና ሓሳብ ዝረብሕ ሓሳብ ሓቋፋይ ዝኾነ ሓሳብ ማዕቢሉ እንትርከብ ብርግጸኝነት እቲ ዝተረፈ ግብራዊ ምግባር ጥራሕ እዩ በዛ ኣግባብ ዘላቐን ተጠላብ ንዕቤት ምምዝጋብ ይከኣል እዩ ኣብ ልዕሊ ሃገር ሓስያ ከብጽሑ ዝኽኣሉ ዘይዓርዩ ምንቅስቓሳት ፍልፍሎም መሚኻ ህዱእ ሃገራዊ ደውታ ንምፍጣር መንግስቲ ዝተፈላልዩ ምንቅስቓሳት እንዳገበረ ከም ዘሎ ይፍለጥ ብዝተሓረዩ ኣካላት ማሕበረሰብ ኣቢልኻ ሃገራዊ ዘተ መሰረት ክሕዝ ሰፋሕቲ ስራሕቲ ተሰሪሖም እዮም እንዳተሰርሑ እውን ይርከቡ ኣገዳሲ ዛዕባ ምዕባለ ማሕበረሰብ ከም ምዃኑ ንምዕባለ በሪ ዝኾነ መንገዲ ንምንጻር ሕቶ ታሪኽን ቅዲ ምሕደራን ርትዓዊ ብዝኾነ ኣግባብ መሰረት ንምትሓዝ ግደ ጥምረት ፖለቲካዊ ውዳበታት ኣገዳሲ ምዃኑ ኣቦ መንበር ትግራይ ዲሞክራሲያዊ ፓርቲ የዘንቱ በየትኛው መንገድ ብንሄድ ነው እድገት ማንሱን ዝገብ ኣየናይ ኣንፈት እንተተኸቲልና እዩ ምዕባለ ክነምዝግብ ንኽእል ካልኦት ሕቶታት እውን ኣለዉ ታሪኻዊ ዕዳታት ክሳብ ሕዚ ፍልፍል ጐይቁ እዮም ዛዕባ ዘጠማምቱ እዮም ግና ብዝሰኸነ መንፈስን ብዕሙቕ ጠመተን ዘተ ኣይተገበረሎምን ስለዚ ንኸምዚኦም ዝኣመሰሉ ቁልፍ ሕቶታት መሰረታዊ ዝኾኑ ፍትሓት ንምርካብ ዕሙቕ ዘተ ኣገዳሲ ሕዚ ክንፍልሞ ኢና ኢለ ተስፋ ይገበር ዝተረጋግዐ ፖለቲካዊ ሃዋህው ዝህሉ ተሳትፎ ህዝቢ ብምርግጋጽ ምዃኑ ደጋጊሞም ዝገልጹ ሓላፊ ቤት ጽሕፈት ምትሕባር ዓብይ ግድብ ህዳሰን ኣቦ መንበር ትግራይ ዲሞክራሲያዊ ፓርቲን ማሕበረሰብ ረብሕኡ ኣብ ምንታይ ከም ዘሎ ክፈልጥ ውሕስና ክስምዖ ገዛእ ፓርቲ ይኹን ተናሕናሕቲ ውድባት ዕማሞም ክትግብሩ ከም ዝግባእ መልእኽቶም ይሕልፉ ስልጣንም ለመቀጠል ይሁን ስልጣንም ለማቋረጥ ይሁን ህዝቡ ነው የሚወስነው ስልጣን ንምቕጻል ይኹን ንምቁራጽ ውሳነ ኣብ ኢድ ህዝቢ እዩ ዘሎ በዚ ድማ ንቕሓት ህዝቢ ዝተመዓራረ ክኸውን ረብሕኡ ሕሊፉ ከይህብ ንውሕስና መሰላቱ ዝዕንቅፉ ገለ ነገራት ኣብ ምግላህ ተናሕናሕቲ ፖለቲካዊ ውዳበታት ይኹን ገዛእ ፓርቲ ተሳትፎም ክሕይሉ ይግባእ እዚ እዩ ሃገር ዝሃንጽ ዘቐጽልን ሰላም ዘጽናዕን ኮሚሽን ኣጣይሹ ሃገራዊ ዘተ ክህሊ ተበግሶ ዝወሰደ ገዛእ ፓርቲ ፖለቲካዊ ኣፈላላያትና ታዕሪቕና ስለ ሃገር ብሓደ ንንጠፍ ብዝብል ቅዋሙን ትግበርኡን እውን ይፍለጥ دتشي إنجفنون أدواء أرجاو كي أبوتي كنيا رت هرأس إنجفنون مركنايرا مد سبوحدا أيو لسان قعمها إثيوبيا مد سبوحدا أيو تاجرين قلبي هذا إثيوبيا أناقو عيدنا ما أين النسين يسقو بيحرين كنا وين أدب عرشة إثيوبيا كل دويل مكلهنا انفداكي قبتاقلي مسحب العقفني በመሪዎቿ የታሰበ በመሪዎቿ የተጀመረ በመሪዎቿ የተጠናቀቀ ነገር ግን በኢትዮጵያውያን ፍጹማዊ አንድነት እውን የሆነ ለትውልድ ጥያቄ መልስ የሰጠ ፕሮጀክት ኣብ ዓድዋ ኣየታትና ተሓባቢሮም ጸላኢ ነበረ ከም ዝገበርዎ ኩሉ ዓብይ ግድብ ህዳሴ ኢትዮጵያ እውን ናይ ዘበና ዓድዋ እዩ መግለጺ ሓድነትናን ጽንዓትናን እንኳንም መስዋዕት ከፈልን እንኳንም ተባበርን ይህ ለኛ ዳግማዊ አድዋ ነው በሁሉም ኢትዮጵያውያን ለመላው ኢትዮጵያውያንና አፍሪካውያን የተገነባ ነጋችንን ያበራ ነውና ታላቁ የኢትዮጵያ ህዳሴ ግድብ
ቤት ጽሕፈት ፕሮጀክት መተሓበሪ ዓብይ ግድብ ሕዳሴ ኢትዮጵያ ኣብቲ ዝተዛዘመ በጀት ዓመት ተጠናኸረ ተሳትፎ ማሕበረሰብ ዝተረኣየሉ ከም ዝነበረ ኣፍሊጡ ፋይናንስ ግድብ ዝምልከት ሙሉ ብሙሉ ብዓቕሚ ተሳትፎ ህዝብን መንግስትን ዝተሃነፀ እንትኸውን 4 ጳጉሜን 2017 ዓ.ም ብዕሊ ምምራቑ ዝዝከር እዩ። አብርሃም ፍስሐ ዝርዝር ኣለዎ። ፎቶዬን አሁን ላይ እንደዛ ፊት እንደዛ ነኝ። አሁን እንደዚህ ሳየው በጣም ደስተኛ ነኝ። በጣም ደስ የሚል ስሜት ተሰምቶኛል። ቤት ጽሕፈት ፕሮጀክት ምትሕባር ዓብይ ግድብ ህዳሴ ንህንፀት እቲ ግድብ ሓገዝ ካብ መንጎ ዝገበሩ ንምርኣያ ዝኾኑ ዝተወሰኑ ፎቶታት ብመልክዕ ባነር ኣዳልዩ ንምርኢት ኣቕሪቡ እዮም። ካብ መንጎ እቶም ፎቶታት ናይ ህፃን ሰሚራ ተጠቃሲ እዮም። እዚ ፎቶ ቅድሚ 10 ዓመታት ኣብ ዞባ ደቡብ ወሎ ወረዳ ከለላ ህፃን ሰሚራ ንህንፀት ግድብ ህዳሴ ውህብቶ ደርሆ እንተቕርብ ዝተለዓለ ፎቶ ምዃኑ ዝረኸብናይ ሓበሬታ ይርድም። ኢቲቪ ድማ ኣብዛ ዓመት ነቲ ሓገዝ ደርሆ ዝገበረት ናይቲ እዋን በዓልቲ ታሪክ ህፃን ሰሚራ ኣተኣላልሹ ቃለ መሕተት ገይሩላ ኣሎ። መጀመሪያ ስለ ሀገር ፍቅር በጣም ያስተምረኝ ነበር አባቴ። ፈለማ ኣቦይ ስለ ፍቅሪ ሃገር የምህረኒ ነይሩ እዩ። ድሓር ሓገዝ ክገብር እንትሓስብ ዘለክ ክተበርክት ትኽእል ኢኽ እንትበሃል ካብተን ዝነበራኒ 3 ደርሁ ሓንቲ ደርሆ ክህበለኒ ኢለ ንኣቦይ ምስ ሓተት ክወሽ ኢልኒ ድሓር ነታ ደርሆ ሒዘ ኸይደ ንግድብ ህዳሴ ዝውዕል ሓገዝ ኢለ ሂበ ተመሊሰ። እምነ ኩርና ዓብይ ግድብ ህዳሴ እንትንበር ጓል 3 ዓመት ህፃን ዝነበረት ሰሚራ ኣብዚ ሕዚ እዋን ጓል 17 ዕሸል ኮይና ትርከብ። ግድብ ህዳሴ እውን እንተኾነ ዳርጋ ናታ ዕድመ ዝወሰደ ኮይኑ ኣብ መወዳእታ ምዕራፍ ምዝዛም ይርከብ። ስለዝኾነ ብምትሕባርና ዝዕወትናዮ እቲ ግድብ እዚ ወለዶ ናይ ባዕሉ መጻኢ እዋን ዝወሰነ ዳግማይ ታሪክ ዓድዋ ምዃኑ ሰሚራ መርኣያ ዕሸልያ በጣም ደስ ይለኛል። በቃ ግድቡ ላይ አሻራ በማጣሌ ራሱ በጣም ደስተኛ ነኝ። ኣብዚ ግድብ ኣሰረይ ብምንባረይ ብጣዕሚ ደስ ይልኒ። እዚ ግድብ ምዝዛሙን ሕጉስቲ እየ። ኣሰረይ ዘንበር ኩሉ ብምዃኑ ሕዚ ተዛዚሙ እንትብሉኒ ብጣዕሚ እዩ ተሓጓስ ተሰሚዑኒ። ቤት ጽሕፈት ፕሮጀክት መተሓበር ግድብ ህዳሴ ኣብ ዝሃቦ መግለጺ ኣብቲ ዝተዛዘመ በጀት ዓመት ዝተጠናኸረ ተሳትፎ ማሕበረሰብ ዝተረኣየሉ ከም ዝነበረ ኣፍሊጡሎም። ንህንፀት እቲ ግድብ ዝውዕል ክሳብ ሕዚ ልዕሊ 23.6 ቢልዮን ብር ካብ ሕብረተሰብ ክእከብ ምኽኣሉ እውን ተመላኺቱሎም። ኣብቲ ዝተዛዘመ በጀት ዓመት 2017 ጥራሕ ንህንፀት እቲ ግድብ ልዕሊ 1.7 ቢልዮን ብር ኣታዊ ምእካቡ ዝተገልጸ እንትኸውን እዚ ድማ ልዕሊ ትልሚ ኣፈጻጽማ ኮይኑ ተመዝጊበሎ ክብላ ምክትል ፈጻሚት ስራሕ ቤት ጽሕፈት ፕሮጀክት መተሓበር እቲ ግድብ ፍቅር ተተኣምር ተዛሪበን። በያዝነው ዓመት እስከ ሰኔ 30 2017 ዓመተ ምህረት ድረስ ኣብቲ ሒዝናዮ ዘለና ዓመት ክሳብ 30 ሰነ 2017 ዓመተ ምህረት ኣብ ዘሎ እዋን ብሽያጣት ቦንድን ውህብቶ ውሽጢ ዓዲ 1.6 ቢልዮን ብር ዝተኣከበ እንትኸውን ካብ ማሕበረሰብ ዲያስፖራ ድማ 95 ሚልዮን ብር ክእከብ ኺኢሉ እዩ። ካብ 810 ሰብስክራይበር 123 ሚልዮን ብር ካብ ቁፅሪ ሒሳብ ድጋፍ ሓይሊ ኤሌክትሪክ ኢትዮጵያ ድማ ብውህብቶ መልክዑ ኣታዊ ዝተገበረ 212 ሚልዮን ብር ክእከብ ተኻኢሉ እዩ። ስለዝኾነ ምስ ዝሓለፈ ተመሳሳሊ እዋን ኣፈጻጽማ ትልሚ እንትነጻጸር ሓለፋ 21 ሚእታዊ ኣለዎ ማለት እዩ። ፋይናንስ ፕሮጀክት ዓብይ ግድብ ህዳሴ ዝምልከት ሙሉእ ብሙሉእ ብዓቕሚ መንግስትን ህዝብን ዝተሃነፀ ምዃኑ እተን ምክትል ፈጻሚት ስራሕ ገሊጸን። በመንግስትና በህዝብ ድጋፍ የተሰራ ገንዘብ የተሰራ ፕሮጀክት ነው። ብሓገዝ ህዝብን መንግስትን ዝተሃነፀ ፕሮጀክት እዩ። ስለዝኾነ ድማ ዝኾነ ኣካል ተላዒሉ ብዘይ ዝኾነ መረዳእታ ኣነ ይሰርሐዮ እንተበለ ትርጉም የብሉን። ምክንያቱ ድማ ዝኾነ ዓይነት ልቃሕን ሓገዝን ወፃኢ ከም ዘየለ ንዝሓለፉ 14 ዓመታት መንግስቲ እናገለጸ ጸኒሑ እዩ። ንሕና እውን ሚድያ ብዝተፈላለየ መልክዑ እናገለጽና ዝጸንሕናሉ ኩነታት እዩ ዘሎ። ዋና ፈጻሚ ስራሕ ቤት ጽሕፈት ፕሮጀክት መተሓበር ግድብ ህዳሴ ዶክተር ኣረጋው በርሀ ብወገኖም ነቲ ግድብ ሕዚ እውን ተሳትፎ ማሕበረሰብ ተጠናኺሩ ክቕጽል ከም ዝግባእ ብምግላጽ ግድብ ህዳሴ ብዓርሰ ዓቕምን ወፃእን ዝተሃነፀ እዩ ክብሉ ተዛሪቦም። ይህ ግድብ የተጠናቀቀው በመንግስት ጥሩ ጥረትና እዚ ግድብ ብዝለዓለ ጻዕሪ መንግስትን ብቆራጽ ተሳትፎ ህዝብን እዩ ተዛዚሙ። ስለዚ እዚ ጉዳይ ተረዲና ሓገዝና ተጠናኺሩ ክቕጽል ይግባእ። ህንፀት ግድብ ህዳሴ ካብ ዝጅመረ ትሒዙ ልዕሊ 84.4 ቢልዮን ብር ዝግመት ስራሕቲ ተፋሰስን ጉልበትን ምስርሖም ኣብቲ መግለጺ ተመላኺቱ። ሕዚ እውን ካብ ግድብ ህዳሴ ከይወፃና መርኣያ ሓድነትን ጥንካረን መግለጺ ምኻል ኢትዮጵያውያን ዝኾነ ህንፀት ዓብይ ግድብ ህዳሴ ምጅማሩ እንትብሰር ህዝብታት ኢትዮጵያ ብሓደ ልቢ ሓጎሶም ዝገልጽሉን ተሳትፎኦም ዘመስከሩሉን ፕሮጀክት እዩ።
ነዚውን ኩሎም ህዝብታት ኢትዮጵያ ብጎን መንግስት ኮይኖም ክሳብ ፍጻመ ግድብ ዕዙዝ ተሳትፎ አረጋግጾም እዮም ዳብያሲን ተወሳኺ ሰነዳያላ بمنفس كاليو بتنكر هاجراو متكل سفيح حزباو معبل حيزو كاب سبين كساب دبوب كاب مبرق كساب معرب بالعول حادنت كاب جاف كساب جاف بهاجراو سمعت تجمرة هنسات عبي قدب هداسة كاب مور كساب حارستاي كاب هزان كساب شماقل خيفلي بمواون حاكم انجنر غازيت انيا ارتيستات كوتاس كل سب مويا نعوتነት ትህንጸት አብይ ግድብ ህዳሰ ተረባሪቡ እዩ ተጀምሮ እስኪያልቅ ድረስ የመስራት ነገር ከኛ ይጠበቃል ተጀሚሩ ክሳዕዛዝም ምስራሕ ካባናት ጽቢት ይግበር ናይ ሓደ ሰሙን ወፍርን ዋዕዋዓን ዘይኮነስ ብትክክል ዝተጸንዐ መስመር ዘለዎ ካብዚ ክሳዕዚ ነዚ ክንሰርሕ ኢና ዝብል ክኸውን ኣለዎ ይሄ ሞቅ ደመቅ እንዳይሆን በዚሁ ፍጥነት የሚቀጥሉት ዓመታት موق زحل كيبالا بز منفس زي كقصل له نزيد ما كلن كللات حلف تسرح فيدرال سب كينة سبب كله إيد نيت تتحيزو كسرح يقبع إيه هنا هو اسكذا لدرس لزمانات ينبرو منقستات اللي صاروا يالشالوتن زيو كساع حزز نورو منقستات كسرحو زي خالو حزي كنسرحو زخالنا مودما بناي بعلنا عقب مسرح جميرنا بمخانو قدب عبي حداسه نعي تاييو نيتيوبيا خ زم اللعال قساع ممرقتا كخيد لو دخنت بمكلاس كيسرح خم معبال بمحير كنقالسو يقبا بقدب بعباي قدب እንደዚህ አይነት ንቅናቄ መፈጠሩ ደስ ይላል بهنصات قدب عباي كمز زباله ملعال مفتارو دس يبل ግን በካልኦት ነገራቱን كمز زباله ملعال كفترلو نحنا كاب عباي بتوسخي بزحات هافتلونا اجندا لمعاتنا لنا بمخانو اب كله لمعات كمز زباله ملعال تزفتر دس يبلني بفلاي ኢትዮጵያ ብናይ ዓርስ ዓቕሚ ነትግድብ ንምህናጽ እምነኹርና ዓብይ ግድብ ህዳሰ ነቢሩ ናቦፍሪ مستعتوه نزمل اخت السمعة كل إثيوبياوي بحبون نحن بوند بمعداق كساب مودعات هنسات كي تحكي تسفاخي قرصة كربارب سنحيو أبزي عبي تاريخ ولد زخونه بروجكت عبي قدب هداسة قده ارتستاتون زل على إنيرو تباب ويون ارت أبحانت هاجر زهلو وزعنتو قليل يكونن تحقواس حبو حزن كوتاس كل سمعت نمجلات ارت زهلو ربحة عزوزيو ارتستات إثيوبياون عبي قدب هداسة هنساتو كابزب سر جميرو أفتبوتا بمخادن أبز تفلاليو كبابتات إثيوبيا بمزار هزبي بملععل زسرحو زنبرو سراحتي لعليو بزون تباب زهلو منفساو متأسسار لعل بمخانو هزبتات إثيوبيا بزتخالهم كله نهنسات تقدب نخرب عربو حاجزيو انه دما سراحة تباب فرفريو هنسات عبي قدب هداسة إثيوبيا تزازيمو تسفى نبقى هاد تغيرو بتسفى نمزاء بروس تزمو زيماتات ترقمهم كبيلو عفز عما بزي حلو هنسات عبي قدب هداسة مززامو قهدي كوين الله أموداتا زينو تاي نيتو سراويت مكلخالو كم زتناخرت غليصو كيدان تمرت سراويت سمين أتلانتيك نيتو روسيا دو بولند حيسا يا مبالو سعيبو سراويتو كم زتناخرت غليصو بركز بلا أبل هاجرات تمرتنا مبرق أو شنخات ورات كيناتن وتحدرات كمون كالوتنا وتتاتن أملاخ كم زركبات غليصو بولند سبالو أوروبلانات روسيا دوبيت حسن آتينين مبالا سعيبو نيتو سقات آتي ولو تندرونا توقعن كوانتو دقام الأختو حدقن يبزبل بعل سلاسان كلتن آبالاتو بوتحدراو تمرت أتلانتيك بتتنقع دون مبالتا قديديلو موسكو كونيلا كم زي كونت لاوكوات تقبرت أكايدا وحدقن يعيلام بولاند طور بولاندن نيتون بفلايد محايلي أيرو كم زي عينت حدقان مخباس عقمون دات أناخرة كم زركب توسينو كيدان تمرت سراويت سمين أتلانتيك نيتو عقمو كم زت أناخرم بزت أناخرة قصري روسيا وانت مساسالي سقومتين موساد قدد يتبايلو أبا مبراق أوروبا حدقا كفتر كم زخيلون وتهدراو سوميا سقاتو ما مقمات يركبو روسيا مس بيلاروس عربي تجمرو
ዛፓድ ምዕራብ 2025 ገጂፍ ወታደራዊ ልምምድ ዘመላኽቶ ዝዩ ብዝብል አጠንቂቖም ክብል ጸብጻብ ቢቢሲ አመላኺቱላው ክቡራት ተመልከት ዜናው መሰናዶታትና ቀድሜ ምዝዛምና ቀንደቀነት ብሳትና ክነዘኻኽረኩም ሬዲዮ ኢትዮጵያ መበል 9 ዓመት መጅማር ፈኖ አመልኪቱ ዋና ፍጻሜ ስራሕ ዕዱማት አጋይሽን ሰራሕተኛታትን ኣብ ዝረኸብሉ ሎሚ ኣኽቢሩ ኩለን ኣብያተ ትምህርቲ ካብ ቀጻሊ ሰኑ ጀሚረን ከይዲ ምምሃር ምስትምሃር ከም ዝጅምራ ሚኒስቴር ትምህርቲ ኣፍሊጡ ኪዳን ጥምረት ሰራዊት ሰሜን አትላንቲክ ኔቶ ሩሲያ ዶ ፖላንድ ሒሳ ምባሉ ስዑቡ ሰራዊቱ ከም ዘጠናኸረ ተገሊጹ ንሎሚ ዕለተ ዓርቢ 2 መስከረም 2018 ዓመተ ምህረት ምሽት ሰዓት 1 ናባኹም ዝሓረናዮ ማዕድ ዜና ኢቲቪ ትግርኛ እዚ ክትከታተልዎ ጽናሕኩም ይመስል ነይሩ ስለምክታልኩም ነመስግን ጌታቸው አለሙ ምስ መላእ ሰሙያ ስቱዲዮ ሓቢረኩም ነይራ በብዘለኹም ሰላም ንክትኾኑ ድማ ትምኒትና እዩ